ሰላም አምላኪ ይብዛሓልኩም ፍትዋተይ ተኸታተልቲ ሰላም ዩቲዩብ ቻነል ከመይ ቀኒኹም ከመይ ኣለኹም ደህና ዲኹም ኣነ ደሃኒ እግዚአብሔር ይመስገን ጽቡቕ ኣለኹ ብምሕረት ኣምላክ ከምታ ኣነ ጽቡቕ ዘለኹዎ ሰናይና ሰላም ክትህልውለይ እናተመነኹ በቢ ዘለኹምዎ ከከም ኣቆጻጽራ ሰዓትኩም ከመይ ትኾኑ ነዚ ቻነል ሓደሽቲ ዝኾንኩም ሳብስክራይብ ላይክ ሼር ብምባል ቤተሰብ ኩኑ ኣበረታትዑኒ ሰብስክራይብ ኢልኩም ቤተሰብ ንዝኾንኩም ነተበረታትዑኒ ዘለኹምን ዝነበርኩምን ብሓፈሻ ንኹላትኩም ልባዊ ምስጋና ይገልጸልኩም እፈቱ ስለተበረታትዑኒ ኣዝየ እናመስገንኩ መበረታትዕኹም ቀጻሊ ይኹን እናበልኩ ለማዓንቲ ሒዘዮ ዝመጻኹ ደሞ ናይ ዘን ዝሓለፋ ተኸታታሊ ዛንታ ዘይተዛዘመ ህይወት ትብል ክስካብ 3 ክፋል በፂሕና ነርና ካብ ዝሓለፈ 3 ክፋል ንምዝኻኻር ዝኣክል ሰንቢደ እንታይ በልክዋዓው ኢላ ማለት ሄኖክ ከመይ ክትረኽብዮ ክኢልኪ ኣይተረድአንን በልክዋ ስምዒታተይ ንምቁፅጻር እናፈተንኩ ኣብዚኣ ተተወቢልና ነርና ራባይ ክፋል እንሆ ሄኖክ ማለት ናይ ሳሌም ናይ መጀመርያ ፍቕረኛኣ ዝነበረ እዩ ምስ ሄኖክ ብዙሓት ናይ ፍቕሪ ጊዜያት ኣሕሊፎም ኣብ ከይዲ ግን ሄኖክ ገጽ ክኸይርአ ክኢሉ ኣባሪርዋ ብድሕሪ ብዙሕ ተጎዲኣ ምስ ሄኖክ ዘለዋ ጉዳይ ፋይል ተዓጽዩ ንሳ ናብ ኣዲስ ኣበባ ከይዳ ዝኹሉ ናይ ጦርነት እዋን ንሱ ድማ ኣብ ትግራይ ኮይኑ ናብ ቃልሲ ወፂኡ ሰላም ምስኮነ ኣበይ ይህሉ ኢላ ድሃይ ዓለሻ ክትረኽቦ ግን ኣይከኣለትን ስለዚ ድሃይ ብዘይ ምርካባ እናተሻቐለት ናብ ገዝኣ ናብ ዓበይ ዓዲ እናኸደት ኢና ምስ ሳሌመይ ተላሊና ሃንደበት ሕዚ ረኺበዮ ክትብለኒ ግን ኣዝዩ መደንጸዊ ታሪኽ ኮይኑኒ ኣብ ላንገላንገ ሓሳብ ተዋሂጥ ኣለኹ ሳሌመይ ንሄኖክ ዓልሻ ደኺማ ገዲፋቶ እያ ከም ዝተሰውአ ሓሲባ ዓርሳ ኣሚና እያ ነይራ ሕዚ ግን ረኺበዮ ክትብለኒ ንምእማኑ ከቢድኒ እዩ ኣብ ስልሚ ሓሳብ ድማ ኣተኹ ኣሌክ በለትኒ ወየ ኣነ ዝብለኪ ብኸመይ ክትረኽብዮ ክኢልኪ ማለት ዝሞተ ሰብ ይምለስ ድዩ በልክዋ ኣሌክ ተረጋጋንዶ ተራኺብና እምበር እንታይ ጌርናዶ ኢለካየ በለትኒ ሽው ንዴተይ ወሲኹ ጭራሽ ካልእ እውን ኢኸ ሓሲብኪ እሺ ድሓን ብኸመይ ተራኺብኩም ንገርኒ በልክዋ ኣይፈልጥን እንዴ ያው ግን ኣጋጣሚና ተራኺብና ጽቡቕ ሞሺ ድሕሪ ምርኻብኩም ክብል ደጊመ ሓተትክዋ ስምዕኒ ኣሌክ ኣነ ምስ ሄኖክ ዘለና ፋይል ዝተዓፀወ እዩ ስለዚ ብሕማይ ትረዳእዮ ክትብለኒ ከላ ገጻ እናተቐያየረ ስምዒቱ ክርድአኒ ዘይኽእል ሕውስዋስ ስምዒት እዩ ነይሩ በቃ ንኸይድ ተላዓሊ ኢለ ካብ ዝነበርናሉ ወንበር ተላዒለ ኸድኩ ኣሌክ ስምዕኒ ኣይወዳኹን በለት እዝኒ ኣይሃብክዋን ጉዕዞ ይቀጸልኩ ናብ እግረይ ዘምርሐን ድማ ከድኩ ዓሰይ ዝረኸብክዎ ኣብ ቅጽሪ እንዳ ሚካኤል ጅብሩክ እዩ ኣብቲ ውሽጢ ኣብ ዝርከቡ እግሪ ኣውሊዕ ጥንቅሊት ገደም ኢለ ሰማይ ብናይ ቆጽሊ ክፍተት እናረኣኹ ብሓሳብ ህልም ኣብ ዝበለ ዓለም ኣትየ ኣብ ኣኽሱም ዝነበረኒ ጻንሒት ዛዚመ ንግሆ መልሲ ናብ መቐለ ንኽምለስ ኣኽሱም ጽዮን ተሳሊመ ናብ መደቀሲ ክፍለይ ኣትየ ክዳነይ እናጠርነፍኩ ናይ ስልከይ ጻውዒት ተደሃየት ነዊሕ ምስ ጸውዐት ስልከይ ከልዕላ ቅርብ በልኩ ግን ኣይኣመንኩን ኢደይ ኣብ ኣፈይ ገይረ ተገሪመ ተረፍኩ ይቕጽል ራብዓይ ክፋል ነዚ መስል ነይሩ ሓምሻይ ክፋል ሒዘልኩም ክሳብ ዝመጽእ ሰላም ቅሳነት እናተመናኸልኩም ነዚ ቻነል ሓደሽቲ ዝኾንኩም ሰብስክራይብ ላይክ ሼር ብምባል ቤተሰብ ኩኑ ኣበረታትዑኒ ሰብስክራይብ ኢልኩም ቤተሰብ ንዝኾንኩም ነተበረታትዑኒ ዘለኹምን ዝነበርኩምን ብሓፈሻ ንኹላትኩም ብድጋሚ
ልባዊ ምስጋናይ ክገልጸልኩም ይፈቱ ብርትታኹም ይቀጻል ይኹን እናበልኩ ብድጋሚ ክሳብ ንራኸብ ሰላም ቅሳነት በብዘላኸምዎ ዘይተዛዘመ ህይወት ዛርእሳ ተኸታተሊ ዛንታ ፈቲኹም ክትከኑ ተስፋ ይገብር ስሰናይ ንኣኹም ፍትዋተይ